سلام كمي تمسيو زي دمس أمريكا يوكاب واشنطن دي سي ب25 متر باند حصر معبل محلالف تولد جبريل كميام سخوم كاب واشنطن دي سي دغنا نلومي عربي شمونت تكمت 2021 و 28 مسكرم 2014 حصلمي تدالي لو قدميو جن بزعبا دفئت بريزيدنت بايدن نكتابه كوفيدن معصف حقي مخلكال مراد انسن زملكت صابات كسمعي فنوانا بعلتا وزينا يجمر ناب قبره مدهن كما يتمسيو زينا كسمعكم نحبرات منقستات بيت صحفة أوهاد سبعوي قدات أوتشا حزون أب سمين إثيوبيا أخول حاجز نقرب أيكونن إلو مينستر قدات وصا إثيوبيا جن أبز سومن مقبي تنكف زي كونو قربات بنفرتي كي ترفنا بتقراي تلائقو كبل حبيرو وهاب قال مينستر قدات وصا أمباسادر دينا مفتي بواغنهم معرب عالم زلو أكلات بمنقست إثيوبيا نزقبر صعري واغا أيهبن زلو كبلو نقفهم مام أوتشا أبزوز أمقلسي أبز حلف سومن سبا ورديت سعانا 8 مكاين ناب تقراي متهونا فليت الله كم مجمري حملة جميرو 686 مكاين رديت سعينن ناب تقراي متهون زحبر أوتشا زقن كابزد اللي متن رديت 10 متاوي تراحي يبل وهاب قال أمباسادر دينا مفتي رديو دمس أمريكا أبزها وقال بزعبات حسرت حاتيتهم ساقا من تلون تاقانينو يقرب الله إلام ኣብ ትግራይ ሰብኣዊ ረድኤት ንመምላእ ኣብ መዓልቲ 100 መካይን ናብ ትክልል ከኣትዋ ኣለወን ብመሰረት ቤት ጽሕፈት ኣዋሃድ ሰብኣዊ ረድኤት ሕቡራት መንግስታት ኦቻ ናብ ትግራይ ናይ መወዳእታ ነዳዲ ዝኣተወ ኣብ ፍርቂ ሓምለ ከም ዝነበረ ዘዘኻኸረ እቲ መግለጺ ብርክት ዝበሉ ትካላት ረድኤት ብሰንኪ ሕፅረት ነዳዲ ናብ ዝተፈላለዩ ወረዳታት ምኻድ ከም ዘይተኸኣለ ሓቢሩ ኣሎ ኣምባሳደር ዲና ሙፍቲ ቴክኒካዊ ዝኾነ ነገራት በብእዋንን ምፍታሕ ጻዕሪ ይካየድ ኣሎ ኢሎም ኣለው ቀረባት መድሓኒትን ሕክምናን ብምህላው ኣብ ዓይደር ሆስፒታል 18 ሰባት مماتومن ናይ ኩሊት ሕጽበት ወይ ድማ ዳያሊሲስ ብቁልጥፍ ተዘይ ቀሪቡ ህይወት 34 ኣብ ሓደጋ ወዲቑ ይርከብ ይብል ኣብ ደቡብ ትግራይ ወረዳ ስላዋ ኣብ እዋን ወሊድ ሕክምና ብዘይ ምርካበን ደም ፈሲሱወን 5 ኣዴታት ሞይተን ኣለዋ ሰኣን ዓቕሚ ኣብዚ ሕዚ ሰዓት ትካላት ረድኤት ካብ 125 ትካላት ጥዕና ን13 ትካላት ጥዕና ጥራሕ ከም ዝሕግዙ ፍሊጥ ኣሎ ብኻል ወገን ድማ ናይ ሕብራት መንግስታት ፕሮግራም ምግቢ ዓለም ኣብ ክልል ዓፋርን ክልል ኣምሓራን ንዝተጸገሙ ሰባት ናይ መጀመርያ ዙር ምክፍፋል كم زوجنا أب إثيوبيا وهابت قال برنامج مجمع عالم كما سنودن أفليتان أب تجرايجن استفلالي عنك فتات الفترة وم حسرت قربات سب أو رديت كم زلوا وسخن جالسان أب إثيوبيا كل الدبوب زوبا قامو وردا كوجا أولاد ديمقراطية بارتي كوجا بوليتيكاي مركز يوم مخنيات بحال تامنجستي بمعلتي سرلو قبل اتبارتي خسيسو سابلومي تأثيرهم زوالهم لعلي 250 عبالات مخانم اتبارت قليسو اما حداري زوبا قامو اتو برهانو زودگن اتمول قسابات استعصرو قبن فصيمم بزبل تطرطيروميام كبلنا تخصنت يوملو زيغاتات مزارمون مغاس سباوي مسالات كم استفصمومن حبريتا بصحين الله زبلن نا ايثيوبيا سباوي مسالات غباي زملكتهم اكلات مصراي بمغبار قلطف تحكهبلو اتحساسيبلو يبل صبصاب يوناتان زبديس كاب حواسا بوليس سمن معراب نيجيريا كفلكزات زمافرا حيلتا تصتا ابتم زحلفو كلت اواره بعطقات تشاويم زنبرو 187 سبات كم زفتح غليصو كجلتات قبل كاب زحلف عام تحساس جميرهم نغنزب كبلو نتمهارون يونيفرسيتاتن علامه كغبرو صاني حمالو نمتسسار اتم شفاتو نمفشال سلسلطان اب زحلف ورحي ماخل تشويا اب زخونت زمافرا اغلغلوت تيليكومونيكيشن عصي ويركب قدامي مينستر كاميرون جوزيف ديون غوتا ابتصقم زلو معرباوي كفاله هاجر ابزكايد وعودت كاب كاميرون كفلو يزقالوس زلو تنصلتي عطقون كفتحو تزي كوينو موتي صبيكم الله كبلو اطنقيقام ناي سيفيلاتن كجلتاتن تحلقتن غنا سلام ناب نبور كملس خيل منغستي تخصططو نمبال انت اوجو يبلو ናይ ኖርዌይ ኮሚቴ ኖቤል ናይ ኖቤል ሰላም ሽልማት ንፊሊፒናዊት ጋዜጠኛ ማርያ ሪሳን ሩሲያዊ ጋዜጠኛ ዲሚትሪ ሙራቶቭን ቅድመ ኩነት ዴሞክራሲን ዘላቂ ሰላም ዝኾነ ሓሳብ ናይ ምግላጽ ነጻነት ንምሕላው ንዝገበርዎም ጻዕርታት ሎማዕንቲ ዓርቢ ሸሊምዎም ኣሎ ኣብ ኦስሎ ኣብ ዝተኻየደ ስነ ስርዓት ኣዶ ወንበር ኮሚቴ ኖርዌጅያን ኖቤል በሪት ሮይስ ኣንደርሰን ንተዓወቲ ዕላዊ ኣብ ዝገበራሉ እዋን ሚስ ሪሳን ሚስተር ሙራቶቭን ኣብ ፊሊፒንስን ሩስያን حساب ናይ ምግላጽ ነጻነት ንክረጋገጽ ብትብዓት ብምቅላሶም ናይ ሰላም ሽልማት ይወሃቦም ኣሎ ኢለን እቲ ኮሚቴ ኣብ ዘውፅኦ መግለጺ ማርያ ሪሳ ኣብ ሃገራ ብዘይ ኣግባብ ምጥቃም ስልጣን
ምጥቃም ህውከትን ውልቀ ምልክነት እናዓበየ ምኻዱን ብዘይ ፍርሒ በመቅላዕ ኣፍልጦ ረኺባላ ከም ሓንቲ መርማሪት ጋዜጠኛን ሓንቲ ካብ ፈጠርቲ ኩባንያታት ዲጂታዊ ሚድያ ራፕለርን ሩሳ ኣብ ናይ ፕሬዚዳንት ሮድሪጎ ዱተርቴ ኣሰሓሓቢ ወፍሪ ፀረ ሓሽሽ ጠሚታት ነቅፍ ሩስያዊ ጋዜጠኛ ዲሚትሪ ሙራቶቭ ኣብ ሩስያ ኣብ ትሕቲ ከቢድ ብድሆታት ንዓሰርተታት ዓመታት ንናይ ምዝራብ ነፃነት በመቅላስ ተሸሊሙሎ ክልቲኦም ጋዜጠኛታት 1.1 ሚልዮን ዶላር ሽልማት ክማቐሉ እዮም 3 ዓመት ድሕሪ ቅትለት ጋዜጠኛ ዋሽንግተን ፖስትን ነባር ኣሜሪካን ዝነበረ ጀማል ኻሾጊ ስታንቡል ኣብ ዝርከብ ኤምባሲ ስዑዲ ዓረብ ኣብ ዙርያ ዓለም ዝርከቡ ተሓለቕቲ ሰብኣዊ መሰላትን ብዙሓት ካልኦትን ኣሜሪካ ኣብ ልዕሊ ነቲ ቅትለት ዝኣዘዙ ልዑል ወራሲ ንግስና መሓመድ ቢን ሳልማን እገዳ ዘይምግባራ ቁጥዖም ይገልጹ ኣለዉ መሓዙቱን ኣድነቕቲ ዝሓለፈ ሰሙን ዓርቢ ዋሽንግተን ዲሲ ኣብ ዝርከብ ሃገራዊ ሞል ናሽናል ሞል ንዕኡ ንምዝካር ናይ ሽምዓ ምብራህ ስነ ስርዓት ኣካይዶም ነይሮም መወዳእታ ፕሬዚዳንት ባይደን ኩባንያታት ሰራሕተኛታቶም ክኸተቡ ከም ዘለዎም ንምእማንን ካልእ ዙር ድፊኢት ንምግባርን ናብ ክፍለ ግዛኣት ቺካጎ ኢሊኖይ ተጓዒዞም መምሕዳሮም ወነንቲ ትካላት ሰራሕተኛታቶም ከኽትቡ ዘገድድ ሕጊ ኣብ ዝሓለፈ ወርሒ ኣውፅኡ እዩ 50 ክፍለ ግዛኣታት ኣሜሪካ ተመሳሳሊ ኣስገዳድ ሕጊ እንተውፅኣ እውን ገለ ሪፓብሊካውያን ኣመሓደርቲ ግን መንግስቲ ንናይ ውልቂ ነፃነት ይጥሕሳሎ ክብሉ ኣብ ልዕሊ እቲ መምሕዳር ክስ መስሪቶም ኣለዉ ኣብ ዩናይትድ ስቴትስ ብሰንኪ ኮሮና ቫይረስ ልዕሊ 700,000 ሰባት ህይወቶም ስኢኖም ኣለዉ ዜና ኣብዚ ፍጸም የቀኔልና ገብረ ድምፂ ኣሜሪካ ሰምዑ ኣለኹም ክቡራት ሰማዕትና ካብ ዋሽንግተን ዲሲ ኣብ ዜና ከም ዝሰማዕኩምዎ ፕሬዚደንት ኣሜሪካ ጆ ባይደን ኩባንያታት ሰራሕተኛታትን ምክታብ ክታበት ኮቪድ-19 ከመልኣ ከም ዘለዎን ሓደ ረቋሒ ወይ ጠለብ ገረን ከቕርባሎም ንምድፋእ ትማሊ ሓሙስ ናብ ክፍለ ግዝኣት ኢሊኖይ ከተማ ቺካጎ ተጓዒዙ ኣሎ ኣብ ዋይት ሃውስ ላዕለወይቲ ሪፖርተር ቪኦኤ ፓሲ ዋዳስ ኩዋራ ነዚ ምንያ ፍርቂ ተቕርቦ ጸብጻብ ልኢኻላ ኣብዚ ሰሙን እዚ መንገዲ ኣየር ሳውዝ ዌስት ሰራሕተኛታቱ ክታበት ኮቪድ-19 ክኽተቡ ከም ዘለዎም ከም ጠለብ ገይሩ ብምቕራቡ ዳሕረዋይ ኩባንያ ኮይኑሎም እዚ ዝኸውን ዘሎ መምሕዳር ባይደን ኣብ ዝሓለፈ ወርሒ መስከረም ኩባንያታት ከምኡ ክገብራ ድሕሪ ምእዛዙ እዩ ዓበይቲ ኩባንያታትን ሰራሕተኛታት ፌደራል መንግስትን ብኮንትራት ዝሰርሑን ከምኡውን ሰራሕተኛታት ክንክን ጥዕናን ክታበት ኮቪድ-19 ክኽተቡ ወይ እውን በብሰሙኑ ምርመራ ኮቪድ-19 ክገብሩ እዩ እቲ ፕሬዚደንት ባይደን ዝሃብዎ ትእዛዝ Today, I'm calling on more employers to act. My message is require your employees to get vaccinated. ሎሚ ኣስራሕቲ ተወሰኽቲ ስጉምቲ ክወስዱ እፅውዕ መልእኽተይ ሰራሕተኛታት ክኽተቡ ኣለዎም ዝብል እዩ ነቲ ለበዳ ኣብ መወዳእትኡ እንስዕሮ ብክታበት እዩ ብዘይብኡ ንኣዋርሕ ኣብ ሆስፒታላትና መወዳእታ ዘይብሉ ሕንፍሽፍሽ ከጋጥመና እዩ ኣብ ኢኮኖሚና ኣብያተ ትምህርትናን ከዓ ፀቕጢ እዩ ዝፈጥር እንርእዮ ከዓ ጥራዮም ዝተረፉ ኣብያተ ብልዕን ትሑት ንግድን ኢሎም ኣለዉ ባይደን ኣብቲ ነቲ ትእዛዝ ዝሃብሉ ግዜ ፕሬዚደንት ጆ ባይደን ትማሊ ሓሙስ ናብ ቺካጎ ኢሊኖይስ ብምኻድ ሰራሕተኛታቱ ክኽተቡ ከም ጠለብ ዘቕረበ ሓደ ትካል ዘካይዶ ቦታ ኮንስትራክሽን በፂሖም እዮም እዚ ክታበት ምኽታብ ከም ግዴታ ወይ ከዓ ረቋሒ ምግባር ሰብ ንኸይኽተብ ዘርእዮ ዝነበረ ምዕጥይጣይ ነኪዎ እዩ ክብሉ ክኢላታት ህዝባዊ ጥዕና ይዛረቡ ኣብ ዩኒቨርሲቲ ቫንደርቤልት ፕሮፌሰር ቤት ትምህርቲ ሕክምናን ተመሓላለፍቲ ሕማማትን ዝኾኑ ፕሮፌሰር ዊልያም ሺፈር ከምዚ ይብሉ Increasingly, it's becoming a social norm to be vaccinated, and these mandates are helping us get there. ክታበት ምኽታብ ብቐጻሊ ማሕበራዊ ልማድ ይኸውን ኣሎ እዚ ንክታበት ክግበር ዘለዎ ረቋሒ ምግባሩ ከዓ ይሕግዝ ኣሎ ይብሉ ዶክተር ዊልያም ሸፈር ካብ 50 ክፍለ ግዛኣታት ኣሜሪካ እተን ፍርቀን ተመሳሳሊ ረቋሓ እንተቐመጣ እኳ ገለ ሪፓብሊካውያን ኣመሓደርቲ ግን እቲ ረቋሒ ወይ ትእዛዝ ንውልቀ ነፃነት ዝግህስ እዩ ብምባል ነቲ መምሕዳር ከሲሶም ኣለዉ ክኢላታት ሕጊ ግን እዚ ክትከላኸሎ ትኽእል ሙጉት ኣይኮነን ይብሉ ንቐዳሞት ዝተቐመጡ ረቑሓታት ክታበታት ኒፍዮን ፖሊን ከም ኣብነት ብምጥቃስ ኣብ ጆን ሃፕኪንስ ቤት ትምህርቲ ንግዲ ኬሪ መምህር ንግድን ሕጊ ጥዕናን ዝኾነት ስቴሲ ሊ ከምዚ ትብል Vaccines have become a polarizing issue, and the idea of it now being cast not as a medical issue.
ክታበት ከፋፋሉ ኮይኑሎ እቲ ጉዳይ ከም ጉዳይ ሕክምና ዘይኮነስ ከም ጉዳይ ውልቃዊ ነጻነት ኮይኑ ይዝረአ ዘሎ እዚ ከዓ ብብዙሕ መንገዲ ንምላሽ መንግስቲ ኣደናግዩ ወይ ትብል ስቴሲሊ እቲ ክታበት ነጻን ድሉውን ኮይኑ ከንሱ 65 ሚእታዊ ህዝቢ ኣሜሪካ ይፈላማይ ዙር ክታበት ተኸቲቡ ዘሎ ብመሰረት ማእከል ቁጥጥር ሕማማት ኣሜሪካ ጋላፖል ዝተባሃለ ርእቶ ዝእክብ ኣካል ብመሰረት ዝኣከቡ ርእቶ ህዝቢ ከዓ 92 ሚእታዊ ዲሞክራት ብውሕዱ እቲ ቀዳማይ ዙር ክታበት ዝተኸትቡ ክኾኑ ከለዉ 56 ሚእታዊ ሪፓብሊካውያን እዮም እቲ ቀዳማይ ዙር ተኸቲቦም ዘለዉ ገለ ምኽታብ ዝኣበዩ ከዓ ብሰንኪ ሃይማኖታዊ እምነቶም ካብ ምኽታብ ነጻ ክኾኑ ኣመልኪቶም ኣለዉ ሓንቲ ካብኣቶም ኣብ ሓደ ሆስፒታል ኒውዮርክ እትሰርሕ ፊዚካል ቴራፒስት ዝኾነት ኣና ፔቲያ I was a COVID provider for the last year and a half. I didn't come down with it. I believe that ንሕሙማት ኮቪድ ንዝሓለፈ ዓመትን ፈርኣን ተኸናኺነ ኣይ ሓዘንን ከዓ እዚ ኩሉ እዋን ኣምላኽ ሓሊዩኒ ኢለ እየ ዝኣምን ትብል ኣና ኣብዚ ኣብ ኣሜሪካ ልዕሊ 700,000 ሰባት ብሰንኪ ኮቪድ-19 መይቶም ኣለዉ እዚ ጻዕዳ ባንዴራ ብምንብልባልን ኣብ ዋሽንግተን ዲሲ ዝርከብ ሃገራዊ ካቴድራል ደውላቱ ብምድዋልን ተዘኪሩሎም ክብራት ሰማዕትና ትሰምዑ ዘለኹም ድምፂ ኣሜሪካ እዩ ካብ ዋሽንግተን ዲሲ ክንሓልፍ ካብ ኣሜሪካ ወፃናን ሓደ ፌደራላዊ ዳኛ ኣሜሪካ ነቲ ኣዝዩ ኣከራኻሪ ዝኾነ ንሕጋዊ ምስዳድ ጥንሲ ዝድርት ኣዋጅ ክጸንሕ ድሕሪ ምውሳኑ 6 ክሊኒካት ቴክሳስ ኣገልግሎት ምስዳድ ጥንሲ መሃብ ጀሚረን ኣለዋ ሓያሉ ሓካየም ግን እቲ ምቁራፅ ግዝያውን ውሕስነት ዘይብሉን ኢሎም ስለ ዝኣምንሉ ዳግም ጥንሲ ክሰዱ ድፍረት ኣይረኸቡን ኣብርሃም ተስፋልኡል ንጽሑፍ ኣገልግሎት ዜና ኣሶሲየትድ ፕሬስ ተርጊሙ ኣቕሪብዎ ኣሎ ንንባብ ናብ ባዕለይ ከንብቦ የቕረታ ፌደራላዊ ዳኛ ነቲ ኣዝዩ ኣከራኻሪ ዝኾነ ንሕጋዊ ምስዳድ ጥንሲ ዝድርት ኣዋጅ ክጸንሕ ድሕሪ ምውሳኑ 6 ክሊኒካት ቴክሳስ ኣገልግሎት ምስዳድ ጥንሲ መሃብ ጀሚረን ሓያሎ ሓኻይም ግን እቲ ምቁራፅ ግዝያውን ውሕስነት ዘይብሉን ኢሎም ስለ ዝኣመኑ ዳግም ጥንሲ ክሰዱ ድፍረት ኣይረኸቡን ኣብርሃም ተስፋልኡል ንጽሑፍ ኣገልግሎት ዜና ኣሶሲየትድ ፕሬስ ተርጊሙ ኣቕሪብዎ ኣሎ ንንባብ ናብ ተወልደ ወልደ ገብርኤል ዳኛ ሮበርት ፒትማን ነቲ ካብ ፈለማ መስከረም ጀሚሩ ክስርሓሉ ጸንሐ ሕጊ ምስዳድ ጥንሲ ሃጓፋት ኣለዎ ኢሉ ክጸንሕ ድሕሪ ምውሳኑ ብሓሙስ ብውሕዱ 6 ክሊኒካት ኣገልግሎት ጥንሲ ክጅምራ ተጓየን እቲ ንምስዳድ ጥንሲ ዝኽልክል ዝተረረ ሕጊ ተባሂሉ ዝጥቀስ ኣዋጅ ድሕሪ 6 ሰሙን ድቂ ንኸይስደድ ዝኽልክል እዩ 6 ሰሙናት ሓያሎ ኣንስቲ ምጥናሰን እውን ዘይፈልጣሉ እዋን ብምዃኑ ነቲ ኣዋጅ ንምውዳቑ ቅድሚ ሕጂ ሓያሎ ፈተነታት ተገይሮም ዛጊት ግን ኣይተዓወቱን ዳኛ ሮበርት ኣብ ዘቕረቦ 113 ገጻ ዝሓዘ ሰነድ ግን እቲ ሕጊ ንቅዋም ሃገር ኣሜሪካ ዝጥሕስን ንመሰል ውሳነ ሰብ ዝግህስን ብምዃኑ ውዱቕ እዩ ክብል መጒቱ ኣሎ እቲ ኣዋጅ ንዘለዓለም ድዩ ውዱቕ ክኸውን ወይስ ዓቀባውያን ሓገግቲ ቴክሳስ ነቲ ዝቐረበ ምጉት ዝረትዕ ካልእ ምጉት ከምጽኡ ዛጊት ኣይተፈልጠን ስለዚ ከኣየን ገለ ክሊኒካት ነታ ተፈጢራ ዘላ ዕድል ተጠቒመን ኣገልግሎት ክህባ ክቀላጠፋ እንከለዋ ካልኦት ግን ገና ውሑስ ምቁራፅ ኣይኮነን ብዝብል ምጉት ክጸንሓ መሪፀን ዘለዋ ብመሰረት ወሃቢት ቃል ነቲ ሕጊ ዘሕለፈ ኣመሓዳሪ ቴክሳስ ግሬግ ኣቦት ናይቲ ክፍለ ሃገር ናይ መጨረሽታ ይግባኝ ሰማዒ ንነፍሲ ወከፍ ትርግታ ልቢ ዘለዎ ፍጡር ናይ ምንባር መሰሉ ክሕልወሉ ተስፋ ከም ዘለዋ ተዛሪባላ ብኻልእ ቋንቋ ነቲ ናይ ምቁራፅ ውሳነ ዳኛ እቲ ግዝኣት ክምግቶ ይቀራረብ ምህላው እዩ ኣብ ክፍለ ሃገር ቴክሳስ ኣገልግሎት ምስዳድ ጥንሲ ዝህባ ዝነበራ እሞ በዚ ኣዋጅ ዝተዓጸዋ ወሃብቲ ኣገልግሎት ልዕሊ 20 ምንባረን ኣገልግሎት ዜና ኣሶሲየትድ ፕሬስ የመልክት ኣብ ፈለማ ወርሒ መስከረም ኣብ ተግባር ዝወዓለ ሕጊ ቴክሳስ ጥንሲ ንዝሰደደት ኣደ ጥራይ ዘይኮነስ ኣብ ምስዳድ ጥንሲ ንዝተሓባበረ ሰብ እውን ክሳብ $10,000 ዝኸይድ መቕጻዕቲ ዝብይን እዩ ሓያሎ ተጣበቕቲ ነቲ ሕጊ ንምውፃእ ጻዕርታት ዳ ክገብሩ ይጽንሑ እምበር ኣይተዓወቱን ገለ ተጣበቕቲ መሰላት ከዓ ጥንሲ ክሰዳ ንዝደልያ ነበርቲ ቴክሳስ ኣዴታት ናብ ካልኦት ግዝኣታት ብምልኣኽ እቲ ኣገልግሎት ኣብ ምሃብ ይተሓጋገዝ ኣለዋ ኣሜሪካ ኢኹም ትሰምዑ ዘለኹም ክብራት ሰማዕትና ክንሓልፍ
ማሕበረ ካህናት ትግራይ ሰሜን ኣሜሪካ ኣብ ኢትዮጵያ ክልል ትግራይ ብዛዕባ ዘሎ ህልው ኩነት ኣመልኪቶም ኣብ ዋሽንግተን ቤት ጽሕፈት ሚኒስትሪ ጉዳያት ወፃኢ ኣሜሪካ ሰላማዊ ሰልፊ ብረቡዕ ኣካይዶም ነይሮም። ንዑ ዝምልከት ሳራ ፍሳሃይ ኣብቲ ቦታ ተረኺባ ነይራ። ዝርዝሩ ክተቕርባ እያ። So the international community right now, we call you, children of God are requiring our hope. Let's take action. ካብ ዝተፈላለያ ከተማታት ኣሜሪካ ዝተኣኻኸቡ ካህናትን ሰዓብቶምን ረቡዕ ንግሆ ካብ ሰዓት 10 ተጀሚሮም ኣብ ኣፍ ደገ ሚኒስትሪ ጉዳያት ወፃኢ ኣሜሪካ ሰላማዊ ሰልፊ ኣካይዶም። ኣብ ትግራይ ብጥሜት ዝተሃስዩ ህፃውንትን ኣረጋውያንን ዘርእዩ ምስልታትን ጭርሖታትን ሒዞም ብኣማይት ዝቁፀሩ ሰዓብቶም ተዓጅቦም ነይሮም ኣብቲ ሰላማዊ ሰልፊ ዝተረኽቡ። ሃዋርያዊ ተግባር መራሕቲ ሃይማኖት ካብ ክርስቶስ ብዝተቐበልዎ መምርሒ ምእንተ ሰላም ምስባኽ ምጽላይን ፍትሒ ክጓደል ከሎ ድማ ነቲ ፍትሒ ዘጓደለ ወገን ስለ ሓቂ ምግሳፅን መምሃርን እዩ ዝበሉ እቶም ካህናት ዕላማ ተሰልፊ እውን ከም መጠን ካህናት ነቲ ኣብ ልዕሊ ህዝቢ ትግራይ እናተጋደደ ዝኸይድ ዘሎ ወፅዓ ጠጠው ክብል ህዝቢ ሓገዛት ረድኤት ክረክብን ተጻባእቲ ሰላም ከውርዱን ድምፅና ኸነስምዒና መጺና ክብሉ ኣተሓባባሪ እቲ ሰልፊን ዋና ጸሓፊ ማሕበረ ካህናት ሰሜን ኣሜሪካን ሊቀ ስዩማን መምህር ተኸስተ ቀለመወርቂ ይዛረቡ። ሲስፋየር ናይ ጦርነት ጠጠው ምባል ኩነታት ንኸመቻቹ ኣሜሪካ መንግስቲ ጻዕት ክገብር ይሓደ ካልኣይ ድማ እቲ ህዝቢ ጸልሚ ስለ ዘሎ ንዝጠመየ ህዝብና ወላ ኤርድሮፕ ገይሩ ምግቢ ዝረኽበሉ ህፃናት ናይ ህፁፅ ዝኾነ ምግቢ ዝረኽብሉ ናይ ህፃናት ምግቢ ከምኡን ኣረጋውያን ኩሉ ዘይጠመየ የለን ልዕሊ 6 ሚልዮን ህዝቢ ጠሚ እዩ ዘሎ ኣብ ፀበባ ጭንቀት እዩ ዘለና ህዝቢ ሰብ የድልየና ሓገዝ የድልየና መንግስቲ ኣሜሪካ ድማ እስካዕ ህዝቢ ዝሓዘ ቅዋም እናደገፍና ንህዝቡ ቅዋሙ ግን ከቕፅለሉ ክዕብዮን ኣለዎ ሳንክሽን ብምልኣኽ ደብዳቤ ብምፅሓፍ እዚታት እኹለ ይኮነን ኢና ንብል ዘለና ቅድሚ ሕዚ እውን ዝግበሩ ሰልፍታት ነይሮም እዚ ሎም መዓልቲ ዘሎ ፍሉይ ዝገብሮ እንታይ እዩ ሕዚ እውን ኣብ መንግስቲ ኣሜሪካ እዚ ጉዳይ እዚ ዓብዪ ጠመተ ክህቦ መፍትሒ ክህቦ ካልኣይ ድማ ፍሉይ ዝገብሮ መንግስቲ ኣሜሪካ ዝሕዘ ዘሎ ቅዋም ንኽይቕይር ተፅዕኖ ዝገብሩ ላቢና ብላቢስቲ ኩን ብሃይማኖት ተቋማት ኩን እናተገበረ ብዙሓት ፅዕንቶታት ይግበረን ክንቃወሙ ኢና ምክንያቱ ናይ ሃይማኖት መብራሕቲ ናይ ሰላም መልእኽተኛታት እዮም ክኾኑ ዘለዎም ጠጠው ይበል ጦርነት ኩናት ጠጠው ይበል ኣብ ደቂ ሰባት ዝግበር ዘሎ ግፍዒ ጠጠው ይበል ክብሉ ኢሎም እዮም እዚ መንፈሳዊ ግዴታ እምበር ክንደራደር የብልና ጦርነት ጠጠው ይብልን ንኣሜሪካ መንግስቲ ጠቕጠይ ትገብርሉ ዝበሃል ብስሩ ካብ ሃይማኖታውያን ምምፅእ ብጣዕሚ ሕፈርን መሕዘንን ኢና ንዕኡ ንቃወሙ ኢና መንግስቲ ኣሜሪካ ኣብ ልዕሊ ህዝቢ ትግራይ ዝወርድ ዘሎ ዓቐን ኣልቦ ግፍዕን በደልን ብሓፈሻ ዝፍጸም ዘሎ ጥሕሰት ሰብኣዊ መሰላት ጠጠው ንኽብል ዝሓዞ መርገፅን ንዕኡ ስዒቡ ዝወሰኖም ውሳነታትን ትኽክልን ፍትሓውን ብምዃኖም ንድግፎ እንተኾነ ግን እዞም እገዳታትን ዛጊድ ዝውሰዱ ዘለዉ ስጉምትታትን ዓጸቦት ህዝቢ ከቃልሉ ብዘይምኽኣሎም መንገድታትን ኣገልግሎታት መሰረታዊ ትካላት ክኸፈቱ ጽዕንቶ ክሕድር ኢና ንጽውዕ ዘለና ዝበሉ ድማ ካብ ቨርጂኒያ ከተማ ሃሪሰንበርግ መካነ ሰላም ቤተ ክርስቲያን ዝመፁ ቀሺ ክፍለ ማርያም ኣብርሃ እዮም ገጥምና ዘሎ ንሕና ህዝቢ ይመውት ኣሎ ኣቦታትን ሃዋርያት ከም ዝበልዎ ምንረሃብ ይህይስ ኩናት እንታብ ጥሜት ጦርነት ይበልስ ምክንያቱ ጥሜት ንሓንቲ ዓዲ ብሓንሳብ እዩ ዝቐጥላ ጦርነት ግን ብሓደ ጫፍ እዩ ዝቐትል ብሓደ ወሰን እዩ መጀመርያ ዝቐትል ሰዓት ዘሎ ዝተዓደረ ጥሜት ብጣዕሚ ከቢድን ሰፊሕን ስለ ዝኾነ ምክንያቱ መሰረተ ልምዓት የለን ንብረት ኩሉ ተወሪሩ እዩ ኣዝመራ ኩሉን ተይተዓፅደ ተይተዘብፀት ናብ ቆፎ ተይኣተወ ኣቃፂሎም እዮም ህዝቢ እውነይ ከይሞት ፈሪሑ እኽሉ ከይኣረ ተሰዲዱ እዩ ሒዝ መፅእ እርዳታ የለን ዝግዛዕ የለን ዝስራሕ የለን እዩ ንሕና ፍትሓትን ገብሮ ቤተክርስትያንና ምእመናና ዝርድኡ ዘለው ኣቦኣ ኣዲኣ ሓወ መድሓኒት ሞይቱ እዩ ሓወ ኣዲኡ መድሓኒት ሞይቶም ኢና ንሕና ንፈትሕ ዘለና ሓዘን ንኸይድ ዘለና ሕዛዓት ምክንያቱ ብመድሓኒት ዝሞት ዘለው ዞም ህዝቢ ክንደይ ህዝቢ መድሓኒት ይመውት ከም ዘሎ ክንደይ ህዝቢ ጥሜት ይመውት ከም ዘሎ ካሊእ ንሕና ኣብ ናይ ካሊእ ፖለቲካ ይኮናን ዘለና ንሕና ሰብ ኣብ ምድሓኒና ህዝቢ ብጥሜት ንኸይመውት ንምድሓኒ ዝብል እዩ እሞ መንግስቲ ኣሜሪካ ህዝቢ ጥሜት ከይመውት እርዳታ ንኽእትወልና ነቶም እርዳታ ዝዓፅኡ ሰባት ኮለይ ክነግረልና ወይ ደሞ ፀግዕ ክትሕዘልና በር ክኽፈት እቶም ሰልፈኛታት ሕቶታቶምን ጻውዒቶምን ዝሓዘ ደብዳቤ ናብ ቤት ጽሕፈት ሚኒስትሪ ጉዳያት ወፃኢ ኣሜሪካ ዘእተው ኮይኖም ብዛዕባኡ ንመዘረራብ በመዓልቲ ቆፀሮ ከም ዝተዋህቦም እቶም ኣተሓባበርቲ ኣብቲ እዋን ተዛሪቦም ካብ መንግስቲ ኣሜሪካ እንታይ ኢኹም ትፅቢት ትገብሩ ክብል ሓቲተዮም ነይረ ካብ ቦስተን ማሳቹሴትስ ዝመፁ መልኣከ ኣርያም ሊቀ ጥበባት ኤርምያስ ከምዚ ኢሎም ነይሮም
መጀመሪያ ሳውሎ ምን ዝገበሮ ድጋፍ ሰባው ለስተመሎ ድጋፍ በጣም እንዳመስገና ግን ድማ ለተመከራ ከም ዝፍለጥ መልኩ እንደቀያየረ ቋዳስ እንደኸበደ ይዝኸይር ዘሎ ስለዚህ ካብ ቃላት ዝዘለለ ካብቱ ሳውሎ ምን ዝገበሮ በተዓጻጻፈ ማለት እዩ ሰላም ሲሉ ዝነየ ህዝብና ሰላም ንቅረብ ትብትቤ ዝሳኸ ዘሎ ህዝብና በሊዑ ንኽሓድር እቲ ዝሳኸ ዘሎ ህዝብና ስቃይ ደው ንኽብል ሰላም ሰቕቲ ንኽፈጥር ማለት እዩ ስለዚህ ካብ መንግስቲ ኣሜሪካ ንጽበዮ ኣብ ህዝብና ተጻባቲ ሓይልታት ሽግሮም ኣፈላላዮም ናብ ጠረጴዛ ዙርያ ምጽኦም ማለት እዩ ብሰላም ብምኽኻር ብምዝራብ ሽግሮም ክፈጥሩ ትሞት ደው ክብል ሰላም ኣብ ዝኾነ ይኹን ደቂ ሰብ ክሰፍን ትስቤት ንገብር ማሕበር ካህናት ትግራይ ሰሜን ኣሜሪካ ኣብ ዝሓለፈ ወርሒ ለካቲት እውን ተመሳሳሊ ሰልፊ ኣካይዶም መንባሮም ዝፍለጥ እዩ መንግስቲ ኢትዮጵያ ብወገኑ እቲ ኣብ ትግራይ ተፈጢሩ ዘሎ ቅልውላው ነቲ ኣሸባሪ ክብል ዝበየኖ ሕወሓት ሓታቲ ይገብር ረድኤት ንኸይባጻሕ ምትእጉጋል ቀረባት እኽልን መድሓኒትን ብሓይሊ ንወተሃደራዊ ኣገልግሎት ክውዕሉ ሓገዛት ረድኤት ከብጽሓ ዝተለኣኻ መኻይን ንመጓዓዝያ ሰራዊት ይጥቀመለን ኣሎ ክብል ይኸስስ ብኣንጻሩ መንግስቲ ምስ ሰብኣዊ ሓገዝ ወሃብቲ ትካላት ተሳንዩ ንምስራሕ ካብ ዘለዎ ድሌት በዝሒ ኬላታት ፍተሻ ክልተ ጥራሕ ክኾኑን ዝኣምሰሉን ሓገዝቲ ፍጻመታት ይውግን ምህላው ሰበስልጣናቱ ይዛረቡ የቀኔልና ሳራ ፍስሐየ ድምፂ ኣሜሪካ ሰምዑ ለኹም ክቡራት ሰማዕትና ናብ ተረኛ መደብ ክሕጽልሚ ኣብ ትግራይ ከባቢ ራያን ዋጅራትን ዝያዳ ዝፍለጥ ጉማየ ዝጥምት መደብ እዩ ክህልወና ኣብ መንጎ ዋጅራትን ራያን ዝርከብ ዓውደ ውር እናተባህለ ዝፍለጥ ከባቢ ብኣቆጻጽራ ግእዝ 2011 ዓመተ ምህረት ዶክተር ሓጎስ አብርሃ ኣባይ ማህሌተ ጉማየ ዝብል ምድላው ንባህልን ትውፊትን ትግራይ ዝድህስስ መድረኽ ኣዳልዮም ንክልተ ተኸታተልቲ ዓመታት ክኽበር ጸኒሑ ሎሚ ግና ምስቲ ኣብ ክልል ትግራይ ዘሎ ቅልውላው ካብቲ መኸወኒ ቦትኡ ወፂኡ ኣብ ጀርመን ከተማ ፍራንክፈርት ጽባሕ ቀዳም ክኽበር እዩ ነዚ ኣመልኪታ ሳራ ፍስሐየ ንኣሰናዳኢ እቲ መደብ ዶክተር ሓጎስ አብርሃ ኣዘራሪባቶም ኣላ ናብኡ ከሳግረኩም ማህሌተ ጉማየ እንታይ እዩ እንታይ ማለት ከዩ ማህሌተ ጉማየ ማለት ማህሌት ማለት ካብ ሓለ ዝብል ወይ ድማ ድምፂ ቃነ ኣዜመ ዘመረ ወይ ደረፈ ክኾን ይኽእል ዝብል ናይ ግእዝ ቃል ዝመፀ እዩ ጉማየ ድማ ካብ ጉማ ዝብል ናይ ግእዝ ቃል ወይ ናይ ዕብራይስጥ እውን ቃል ዝመፀ እዩ ትርጉሙ ድማ ጥዑም ዜማ ማለት እዩ ስለዚ ማህሌተ ጉማየ ማለት ጥዑም ዜማ ዝክወነሉ ዓውዲ ማለት እዩ عودة طعم زي ما مالتي وماليته قماية لذي حفشاوي بزعوا قماية بهالتاتو لقلت كنوانا ناي حدا سنة وشيت وفولكلور كنوانا ايو لذي ماليته قماية زي المدبل مصحف اللني ስለዚህ ካብቲ ናይቲ መድብል መጽሓፍ ስም ተወሰደይቲ መርሃ ግብሪ ማለት እዩ ቅድሚ ሕዚ ንክልተ ዓመታት ብተኸታተሊ ይመስለኒ ኣብ ከባቢ ራያ ነዚ በዓል ኣመልኪትኩም ምድላዋት ኣዳሊኹም ምንባርኩም ይዝክር እስኪ ብዛዕባቶም ምድላዋት እንታይ ይመስሉ ነይሮም እዚ ማህሌተ ጉማየ ኣብ 2011 ነሐሴ 25 2011 ዓመተ ምህረት ግእዝ ኣብ ዓውደ ውር ማእኸል ራያን ወጀራት 11 እዩ ተመስሪቱ ስለዚህ ናይ ተመጀመርታ በዓል 2011 ዓመተ ምህረት ይተኻይዱ ማለት እዩ ተኻላይ ዓመታዊ ጉዕዞ ወይ ዓመታዊ በዓል ንብሎ ድማ ኣብ 2012 ይተኻይዱ ስለዚህ ቀዳማይን ካልኣይን ኣብ ዓውደ ውር ማእኸል ወጀራትን ራያን ተኻይዱ ስለዚህ ኣብኡ ታይታዮም ተገይሮም ነይሮም ተፈላለዩ ዛንታታት ጓስነት ተፈላለዩ ጉማየ ደርፍታት ባህሊ ናይቲ ከባቢ
ጉማዬ ኣብ ራያን ወጀራትን እንደርታን ኣብ ሰለስቱ ከባቢታት ትግራይ ይበሃል እዩ ይድረፍ እዩ ይዝንተው እዩ ስለዚ ፍላይ ጉማዬ ምስ ፍቅሪ ጉማዬ ምስ ጓስነት ጉማዬ ምስ ምውያን ጉማዬ ምስ ዝተፈላለዩ ማሕበረሰባዊ ምንቅስቃሳት ዝገልጽ ሃገረሰባዊ ክውን ጥበብ ስለዝኾነ እዚኦም ኩሎም ዝገልጹ ሰፋሕቲ መድረኻት ኢና ካይድና ሙሉእ ለይቲ أو عودور أفتي دمبة أما أخل دور أبرخ مالتيو قماينا توهلقت منا تقت أمس تفلاليو أكل سنة حفاظ النقرو برختنا برختنا فينا يقاسمنت هوت تايكنز مثل بمن صبرا هنا حلفنا يفتم زحلفو خلت عمتات مالتيو سلزي كانت ويان قماية بحالتي خلت زلون حقنتي تفلاليو بحالو زفلتو كافت كوابي يخون كافت تفلالي كوابتات تقرأ بمنزا أما أخل عودور حاو بمن داد ليتي ويكام فاير نولو بمقوار بدمكات تخيرنا يو ሳልሳይ ዓመታዊ ጉዕዞ ዓለም ለኸ ማህሌተ ጉማዬ ድማ ንመጀመርያ ግዜ ኣብ ወጻኢ ኣብ ፍራንክፈርት ጀርመኒ ጽባሕ ቀዳም መስከረም 29 በቆጻጽራ ገዝ 2014 ነኽብረሉና ማለት እዩ ዕላማ ብዛዕባ ኣብ ደውር ተኻየዱ ቅድሚ ሕዚ ፍጻመታት ነይሮም ሕዝቡን ኣብ ጀርመን ፍራንክፈርት ተኽብርዎ ኣለኹም ዕላማኡ እንታይ እዩ እንታይ ክርከብ ዝድለ ዘሎ ካብ ዝምድላው እንታይ ኢኹም ከተርእዩ ትደልዩ ዘለኹም ዓላማ ማህሌተ ጉማዬ ባህሊ ተጋሩ ምዕቃብ እዩ ባህልን ታሪክን ቋንቋን ተጋሩ ምዕቃብ እዩ ተዓላሙ ስለዚ ፍላይ ካብ ራያን ወጀራትን ከባቢ ዝጀመርናሉ ምክንያት ጉማዬ ፍላይ ተስሙውን ማህሌተ ጉማዬ ትንብል ተለና ጉማዬ እቶም ሰለስተ ከባቢታት እዚኦም ማለት እውን ኣብ ራያ እስራ ዓዲ ወጀራት እንደርታ ስለዝግበር ብኡ ጀሚርና ግን ድማ እናሰፍሐ ናይ ኩሎም ከባቢታት ትግራይ ላዛታት ክኾኑ ይኽእሉ ያታታት ታሪካት ባህላት ክኾኑ ይኽእሉ ወይ ክውን ጥበባት ክኾኑ ይኽእሉ ኣብ ቶም 4 ዘርፍታት ስነ ትውፊት ወይ ፎክሎር ንብሎም ኩሎም ንክዕቀቡ ዓላማ ገይሩ ተልዓለ እዩ ላይ ምስትናይ ሕዚ ድማ ናይ ከባቢ ራያ መሬት ናይ ከባቢ ራያ ላዛ ናይ ከባቢ ራያ ቋንቋ ባህሊ ኩሉ ናተይ ባህሊኡ ስለዝበዝሐ በዓል ዋንኡ ከዓ ህዝቢ ትግራይ ስለዝኾነ በዓል ዋንኡ መን ምዃኑ ንምፍላጥ ካብኡ ተረፈ ድማ ንምዕቃብ መሰረት ገይሩ ተልዓለ ዓብይ ነዊሕ ራእይ ዘለዎ መርሃ ግብሪ እዩ በዚ ዓላማ ተልዓለ መደብ ወይ ስነ ሓሳብ እዩ ማለት እዩ ማህሌተ ጉማዬ ዝምልከት ዝተጻሕፉ ጽሑፋት ስጋብ ሕዚ ተዓቀቡ ተገብሩ መጽናዕትታት ኣለዉ ዶስ ኣብ ማህሌተ ጉማዬ ተገብረ በጽናዕታዊ ጽሑፍ ወይ ምርምር ክሳብ ሕዚ የለን ተዓቀበ ሰነዳት ፍላይ ኣብ ዩቲዩባት ብዙሕ ንረክብ ንኽእልና ናይ ድምፂ ወያነ ናይ ቴሌቪዥን ትግራይ ኣብ ካልኦት ተፈላለዩ ዩቲዩባት ናይ ፋድማ ቲዩብ ብብዙሕ ብጣዕሚ ብዙሕ ቪድዮታት ንረክብ ንኽእል ኢና ማለት እዩ ካብኡ ኣብ ሓድሽ ዌብሳይት ኣውፂእናሉ ኣለና ስለዚ ኣብቲ ዌብሳይት ከዓ ሓድሽቲ ቪድዮታት ይኹን ሓድሽቲ ጽሑፋት ክንጅምር ኢና ማለት እዩ ካብኡ እቲ ማህሌተ ጉማዬ መጽሓፍ ባዕሉ እቲ መድብል ግጥም መጽሓፍ ኣሎ ማህሌተ ጉማዬ ካብ ዝወፃ ግን ምርምር ማለት ሳይንሳዊ ምርምር ወይ ድማ ጽንዓታዊ ምርምር ተገበረ ብዙሕ የለን ኣብዚ ማህሌተ ጉማዬ ዝሳተፉ በዓል መን እዮም እንታይ ካብኣቶም ትጽቢት ይግበር ተሳተፍቲ ኣብቲ መድረኽ መጽኦም ግጥም ገጥሙ ጉማዬ ልብሉ ብሓፈሽኡ ስነ ጽሑፍን ስነ ጥበብን ጸጋ ዘለዎም ማለት እዩ ጸጋ ስነ ጽሑፍ ጸጋ ስነ ጥበብ ካልኦት ምስትባህል ክኸድ ዝኽእል ዝሕግዙ ነቲ መድረኽ ብደንብ ገይሮም ከድምቑ ጸጋ ዘለዎም ትውፊት ዘለዎም ምስ ናይ ተጋሩ ማሕበረሰባዊ እሴት ተዛመዱ ዝተተሓዙ ባህሎምን ላዝኦምን ታሪኾምን ዘይረስዑ ተጋሩ ዘቕርብሉ መድረኽ እዩ ስለዚ ክንፋንወኩም ክቡራት ሰማዕቲ ጽባሕ ቀዳመ ሰንበትን ኤርትራውያን ስደተኛታት ኣብ ኢትዮጵያ ዝምልከት ክነቕርብ ኢና ክሳብ ንሽዑ ርዋም ለይቲ ርዋም ምሸት
ሰላም ከመይ ተምሲዩ እዚ ድምፂ ኣሜሪካ እዩ ካብ ዋሽንግተን ዲሲ ብ222531 ሜትር ባንድ ሓፅሪ ማዕበል ይመሓላለፍ ተወልደ ገብርኤል ከመይ ኣምሲኹም ካብ ዋሽንግተን